ሰላም ሰላም፣ ጥዕና ይሃበለይ ዝኸበርኩም ተመልከትና። እዚ ሰሙናዊ መደብና መደብ ደሃይ እዩ። መደብ ደሃይ ብኹናትን ብዝተፈላለዩ ናይ ህይወት መንገድታት ዝተጣፍኡ ስድራ እንዳራኸበ ዝርከብ መደብ እዩ። ሎሚ እውን ከምቲ ልሙድ ደሃይ ስድሮም ስኢኖም ናባና ዝመፁ ኣጋይሽ ሒዝናልኩም ቀሪብና ኣለና። ናይቲ መደብ ኣቕራቢትን ኣሰናዳኢትን ኣነ ሊድያ ኣብርሃ እየ። ክሳብ መወዳእታ መደብና ሓቢርኩምና ጽንሑ። እንኳዕ ደሕና መጻኺ። እንኳዕ ደሕና ጸናሕኩም። እስኪ ስምኽን ዝመጻኽሉን ቦታ ንገርና። እሺ፣ ሽመይ ብዕድል ሓጎስ ይበሃል። መጻኽሉ ካብ ክፍለ ከተማ ዓይደር። ኣነ ኣሕዋተይ ልመላሽ እየ መፅየ። እዚ ፕሮግራም ምኽፋቱ ላይ በቃ ዓብዪ ዕድል እየ። ካብ ማንም ብላዕሊ ማለት እዩ። ኣነ በቃ እዚ ፕሮግራም ምስ ረኣኹ ኣሕዋተይ ለግነኽወን መሲሉ ትስምዕኒ። ብዙሕ እየ ፅዒረ። እቲ ፍርጅት ምጠይቀዮ እየ። ምንም ኢንፎርሜሽን ክህበኒ ይኽኣል። ብቲ ዝሃብናኪ ወረቐት ብኣልሽየን ኢልኒ፣ ግን እቲ ወረቐት ኣይሰርሒ። እንዳይቀይሮም እዮም ንሳቶም። እስኪ መጀመርያ ተረጋግዕ እሞ ብዕድለዋይ፣ ተረጋግዕ እሞ እዚ ዝርእየና ሰብ ለምንታይ ክርድኦ፣ ቀስ ኢልኺ እቲ ዝነበረ ኩነታት ሃመይ ነይሩ፣ ንምንታይ ተፈላሊኽን፣ ብምንታይ ተፈላሊኽን፣ እስኺ ለሽ ካብ ኣዲስ ኣበባ ሃም ለፋነኽየን ይፈልጥ እየ። እና ትፋኒ እንተለኺ ዝነበረ ኩነታት ኣሕዋትኺ ጥራሕ ከይኮኑስ ምስቲ ኣሕዋትኺ እውን ተወሳኺ ካልኦት ክልተ ቆልዑት እውን ካብ ዓዲ ጉደም ከም ዝመፁ እውን ነጊርኽኒ ነይርኺ እሞ እሱ ስፍሕ ኣቢልኺ ምእንተ ንተመልከትለ ንሕና ንኽርደአና፣ መጀመርያ ንምንታይ ኢኽን ተፈላሊኽን? ዝተፈላለናሉ ምኽንያት እነና ምስ ተጎድአት ማለት እዩ። ኣነ እየ ዓባይ ሓፍተን ነይራ። ካብኡ ምንም ነገር ኣይነበረናይ። ኣሻዒቱ እነና ጥቓ መጢቓ ማይ ጼራ የዕብያትና ትዕብየና ነይራ ማለት እዩ። ካብኡ ኣነ ኣጋጣሚ ኮይኑ ኣብቲ ቁልዕነት ዕድመ ወሊደ ነይረ። ወሊደ ትምህርቲ ኣቋሪፀ ኣብ ሓዳር ምምራሕ እየ ነይረ። ካብኡ ኣጋጣሚ ኮይኑ እነና ሓሚማ ተጎዲኣ ማለት እዩ። ምስ ተጎድአት ማሕበር ሕውነት ደቂ ሰብ ዝብል እተን ኣሕዋተይ ኣትየን። ካብኡ ምስ ኣተያ ኣነ ኣብቲ ሻዒትኡ ማለት እዩ ብዙሕ ፀገም ስለ ዝነበረኒ እነንበይተይ ነይራ ጥዕና ለይብላ ለኣኣ ሒዘ ቆልዓ ነይርኒ ልኡ ወሊደ ምንም ዓይነት ምንም ነገር ስለ ለይነበረና በቃ ኣነ ዝሓለፍዎ ህይወት ከይሓልፋ በቃ ተማሂረንስ ኣብ ፅቡቕ ደረጃ ክበፅሓ ኢለ ኣነ እተን ኣሕዋተይ ልኢኸየን ማለት እዩ። ካብኡ ሻዒትኡ ግን ብዙሕ ክልእኸ እንተለኹ ከምኡ ከቢድ ከምዚ ክኸብድ ኣይመሰለኒ ነይሩ። ኣልሸ እየ ብዙሕ ፅዒረ ስልኪ ይድውል ነይረ ኣዲስ ኣበባ። እዚ ደብዳቤ እዚ ልክመፅእ፣ እዚ ፎቶ ልከግንዮ ዝኸኣልኩ ኣዲስ ኣበባ ነይሮም። ኣብቲ ድርጅት ያሬድ ዝበሃል እዩ ነይሩ እናንቀሳቐሱ። ከዚ የለ እሱ ኣሜሪካ እዩ እኒኦ። ኣሳመኖም ዝበሃል ነይሩ። ኣብኡ ስልኪ ላደወልኩ እየ እዚ ደብዳቤና እዚ ፎቶ ክመፀኒ ዝኸኣለ ማለት እዩ። ኣብቲ ድርጅት ኩሉ ግዜ እናተመላለስኩ እየ ዝጥይቖም ነይረ። መጨረሹ እዚ ደብዳቤ ብክርክር በቃ ብባእሲ እያ ሂባትኒ። ገነት ትበሃል ነይራ ኣብኡ ትሰርሕ። ባእሲ እያ ሂባትኒ። ክትበኒ ደለይቲ ነይራ። ፎቶ እዩ ዝግበአኪ፣ ፎቶ ብቻ ሒዝኪ ኸዲ ኢላትኒ። ኣብቲ ናይ መጀመርታ ውዕልና ግን ከምኡ ይኾነ ነይሩ። ኣብ 6 ወርሒ ፎቶና ደብዳቤ ክለኣኸኒ፣ ላእየም እቲ ውላደይ ለፅንሕ ሰብ ተሃልዩ ቆልዓ ዓመት ለይመልአት ጠዋዊት ቆልዓ ሓዲገ እየ ከይደ። ላእተን ክሰድድ ማለት እዩ። ኣየር ትኬት ለይቆረፅለይ እተ ግዜ እየ ከይደ። ኣብዚ ናይ መጀመርታ ግዜ ኣየር ትኬት ለይቆረፅለይ እታ ቆልዓ ሓዲገ እየ ከይደ። ኣብዚ ካልኣይ ግዜ ግን ኣነ ይኸዲ ቆልዓ ሓዲገ ትቆርፅለይ ትኾን ከምቆረፅለይ ኢለ ኣየር ትኬት ቆሪፆምለይ ምስታ ቆልዓ ምስታ ህፃን ከይደ ማለት እዩ። ካብኡ ድሓር ግን ብክርክር ብዙሕ ነገር እቲ ደብዳቤ ሂባትኒ ማለት እዩ። ምስ ሃበትኒ ግን እቲ ደብዳቤ ወዲያው ዓፅዮሞ እዮም። ዓፅዮሞ ክረኽበን ኣይከኣልኹ። ክረኽበን ኣይከኣልኹ። ኣነ ለኑሮ ከቢድኒ፣ ወድኡ ፅርግያ እየ ደቀይ ሸቂጠ ለዕቢ ነይረ። በዓል ገዛይ ይሕግዘኒ ነይሩ። ካባየ ብላዕሊ እሱ እዩ ናያተን ሓላፍነት ወሲዱ እሱ ላዕሊ ታሕቲ ኢሉ ነይሩ። በረኻ ወፂኡ ተሰዊኡ እዩ በዓል ገዛይ ማለት እዩ። ካብኡ ግን ኣነ ብዙሕ የልሸኒ ኣሕዋተይ ዝኾነት ቤተሰብ እነ እያ በቃ ላየ ማለት እዩ። እኖ ለይብለይ ኣይብለይ ኣብ ጎነይ ኮይና ብዙሕ ነገር እያ ትሕግዘኒ። ጓል ሓፍታ እኒኣ ኣብ ኣሜሪካ ትቕመጥ። እዚ ደብዳቤ እዚ ልኢኽና ቅድሚኡ ዝኾነ ወዲ እባ ነይሩ ተካ ዝበሃል እኒኦ ዝጠፍአ ቤተሰብ የተሓባብር እየ ኢሉ እዚ ኣድራሻ እዚ ሙሉእ ሂበዮ። ኣየ ፎቶ ልዒሉ ምስ ደቀይ ነንበይተይ ነይራ ኣብ ገዛ ሃሪሳ ሕምምቲ ላኣ ፎቶ ልዒሉ በቃ ከግንየን እየ ከምፀልኽን እየ ኢሉ ብዙሕ ነገር ገይሩ ማለት እዩ። ሃም ለግንየና ገይሩ ክዳን ክንቀይር ሃምዝኾነ ሃምዝኾነ ኢሉ ካብኡ ግን ምንም ደሃይ የግንኹ። ካብኡ እቲ በዓል ገዛይ ካብ ስሜት ዝተልዓለ እስኻስ ወይ ኣግንየዮ ነይሩ መጀመርታ፣ ካብኡ ግን ደሃይ ክህበና ኣይከኣለይ። ብዝኾነ ሃም ዝኾነ ለሃለ መጨረሽኡ እዋ ወይ ኣሕዋትና ፍልጠና ወይ ተኾንካ ኢኻ ንስኻሲ እቲ ልሃብናካ ደሃይስ ኣብ ምንታይ ኣውዒልካዮ ኢሉ። ካብኡ ምስኡ ምስ ተጨቃጨቁ እቲ ደይፈልጥ ኢሉ ዓፅየና ስለ ማለት እዩ። ምስ ዓፀየና ብድሕሪኡ በቃ ኣሚንኒ ምንም ክገብር ኣይከኣልኹይ። ኣጋጣሚ ኮይኑ ኩነታት ተፈጢሩ ኣብቲ ኮሮና ሰዓትን ኣብ መጨረሽኡ ምክንያት ኮይኑ ኣብቲ ኮሮና ሰዓት የልሸን ነይረ። ካብኡ ብህንደ ግዲ ብቤተሰብ ግዛዕ ኢለ ለሚነ ኣድሬስ ይውን ኢሜይል ኣድሬስ ይውን ናታ ሰበይቲ ማለት እዩ። ኢሜይል ኣድሬስ ምስ ሃበኒ እታ ነይ ልብለክ ኣለኹ ኣብቲ ገረበተይ እኒኣ እሳ ለዛ ጓል ሓፍታ ልኢኻትላ። ብጣዕሚ እያ በቃ ትጭነቕ ማለት እዩ ብዝናዘን ቆልዑ ህይወት። ካብኡ ልኢኻትላ ምስ ለኣኸትላ እዚ ኣድሬስ ኩሉ ስልኪ ቁፅሪ ኩሉ ነገር እኒአዎ እዩ እዚ ደብዳቤ ማለት እዩ። ካብኡ ብዚ ደብዳቤ መሰረት ተግንያታ ምስታ ሰበይቲ ተጋንያ ብስልኪ ከምዚ ዝበለ ኣሕዋተይ እየን እሞ ኣነስ ኣብ ትርፊ ሰዓተን ክጥይቐን ይደሊ እየ። እሳተን ክጥይቓኒ ኢላ እሺ ኢላ ተስማዕሚዓ። መጨረሽኡ ቀኒኒ ኢላ ትድውለላ ኣላ። ኣይንኖ ኣብ ኣሜሪካ ዘሎ ሰብኣይ ዝተኣናግዲ ካብ ኢትዮጵያ ይደውለኒ ኢላ። ኣብ ኢትዮጵያ ላ ከይደ እቲ ቢሮ ተጠየቅኩ። እዚ ወረቐት ኣይሰርሒ ኣድሬሶም ላ ኣይሰርሒ ኣነ ለ ክተልዕለኒ ላ ኣይከኣል እቲ እና ከመይ ክገብር ኢለዮ ስለ ቃሞ ኣነ ምንም ክገብር ኣይክእል ብቲ ወረቐት ኣልሽየን ልዕሊ ዕድመ ስለ ዝኾና እንኳን ክኸሰካ እየ ኢሉ እዩ። እንኳን ኣነስ እቲ ድርጅት ዝወሰደን ኣካል እቶም ቤተሰብ ክጥይቆ ይኽእሉ እዩ። ልዕሊ ዕድመ ስለ ዝኾና እዘን ቆልዑ እዚአን ዝጥየቃ ኣካል ብህንደይ የለን። ዓመተን እየን ከይደን? እው፣ ክኸተለዋ ትኸተላ ሰላም ጓል 14 ዓመት እያ ነይራ። ቤተልሔም ጓል 6 ዓመት ነይራ። እዚ እኒኦ ፎቶ፣ እዚ ካብኡ ልመፀ ማለት እዩ። ኣሃ፣ ኣብኡ ከላ ማለት እዚ እዩ። ካብኡ ዝተለኣኸኒ። እዚ ካብ ዝክወስድዎ እንተለዉ ተጋኒና ኣዲስ ኣበባ ከይደ፣ ብዙሕ ነገር ኣዋጊዕና። ልክዕ ኣነ ክሰደ እንተለኹ ብዙሕ ሓዚነ ብጣዕሚ ምስ ተፀገመ እዩ እምበይ ክበኪ ተለኹ ምሳይ ማዕረ በኽያ። በቃ ችግር የብሉ። ንሕና ትሽዓተ ቤተሰብ ክንመፅእ ኣይንኽእል እዩ። ሽዱሽተ ሒዝና ንኸድ ኣለና፣ ሓደ እዮም ወሊዶም። ክንመፅእ ኣይንኽእል እዩ። እስኺ ግን ዋላ ልጉብኝት ኢልና ክንወስደኪ ኢና እሞ ርኢኽየን ክትምለሲ ኢኺ። እና ኣብ 6 ወርሒ ግን ፎቶ እና ደብዳቤ 6 ወርሒ ክመፀኪ እዩ ኢሎም። ካብኡ ግን እዚኣ ብክርክር ብህንደይ ባእሲ ኣምፂኣ፣ ብድሕሪኡ ምንም ዓይነት ደብዳቤ ምንም ዓይነት ፎቶ ኣይመፀኒ። ብህንደይ ዓመተ ምህረት እየን ከይደን? 2004 ዓመተ ምህረት። 2004። ኸዚ ህንደይ ዓመት ገይረን እኒዋ? ኸዚ 14 ዓመት ገይረን ካብ ዝኸዳ። እወ፣ ኦልሞስት ካብ 15 ዓመት ብላዕሊ እየን ኮይነን እኒዋ። እወ፣ ቢያንስ ብቲ እና ቤት ፍርዲ ለውፃኽዎ 20 ዓመት መሊኣ እኒኣ ሰላም። ትክክለኛ ዕድመኣ ግን 26 ዓመት ገይራ። ሰላም። እወ። ቤተልሔም ኸ? ቤተልሔም ላ፣ ብህንደይ ዓመት እያ ትበልፃ? 6 ነይራ። ያው 20 ገይራ ቤተልሔም። ቤተልሔም ላ 20 ገይራ እኒኣ። ካብኡ ካልኦት ቆልዑም ነይሮም ደቂ ዓዲ ጉዶም ክልተ ኣቦኦም እዮም ነይሮም ለኦም። ላተን ተፋኒ እንተለኺ ወይ ላልክን ነይርኩም? ላተን ከፋኒ እንተለኹ ክልተ ደቂ ዓዲ ጉዶም ነይሮም። ኣተይና መሓሪ እዮም ዝበሃሉ ወላዲኦም እዮም ነይሮም። ዓብዪ ሰብኣይ እዮም ብጣዕሚ። እኖኦም ተጎዲኣ ብህይወት ኣይነበረቲ። ካብኡ እሶም እዮም ሰዲዶምዎም ማለት እዩ። እቶም ቤተሰብ ግን ሽዱሽተ ቆልዑ ብሓደ ግዜ እዮም ወሲዶም። ኣሃ፣ ሽዱሽተ እዮም ብሓደ ወሲዶም። ሽዱሽተ ብሓደ ግዜ ክወስዱ ተለዉ እቶም ክልተ ደቂ ዓዲ ጉዶም፣ እተን ክልተ ለኣየ ኣሕዋተይ፣ ክልተ ካብ ኣዲስ ኣበባ እየ ግንየን ክኸዱ ተለዉ ብሓደ ማለት እዩ። ካብኡ ዝተለኣኸ ፎቶ ካብ ትግራይ ድየን ተወሲደን ወይስ ካብ ዓዲ ኣምሓራ እየን? ዓዲ ኣምሓራ እየን ከም መስለኒ ማለት እዩ። ካብኡ እቲ ፎቶ ለን እዩ፣ እና ሽዱሽቲኦም ፎቶ እኒኦ እዩ። ካብኡ ዝተለኣኸ ማለት እዩ። ካብኡ ምስ ኸዱ። ኣሃ፣ ሽዱሽቲኦም ብሓደ እዮም እኒኦ። እወ፣ ሽዱሽቲኦም ኣብ ሓደ ገዛ እዮም ዝነብሩ፣ ግን ኣብቲ ዝነብሩሉ ገዛ ብዙሕ ስራሕ እኒኦ። ከፍቲ ርባታ እኒኦ፣ ኣብዚ እኒኦ ተኽሊ፣ ኮሚደረ መስመር ላትሐዘት እና ኣብ ስራሕ ምዃኖም ዝኾነ ፎቶ ነይሩ ካብ ፌስቡክ ለውረድናዮ። እቲ ኩነታት ኣጋጢሙ ተዓፅዩ እምበይ ኣብ ሞባይል ነይሩ ስኢንናዮ። ከዚ እቲ ኣድራሻኦም ለምሰጥፍዎ ዝኾነ በቃ ለይትፅበዮ ነገር እዩ። በቃ እቲ ናብርኦምስ ለይትፅበዮ ነገር። እቲ ዝተኸደንዎ ክዳን ለኦም ልምጥን ኣይኮነ፣ እቲ ዝገበርዎ ጫማ ለኦም ልምጥን ኣይኮነ እዩ ነይሩ። ኣነ እዞም ቆልዑ እዚኦም በቃ ተዓፊኖም፣ ገጠር እዩ ውፅእ ዝበለ እዩ ዘለውዎ ዓዲ ማለት እዩ። ተዓፊኖም 24 ሰዓት ኣብ ስራሕ ኣብ ዘለዉ እየ ዝፈልጥ። ዝኾነ ማርኬት እኒኦዎም፣ እታ ሓንቲ ቆልዓ ብቻ እያ ኣብቲ ማርኬት ትንቀሳቐስ። እምበይ እታ ሓፍቲ ኸድያ ካብቲኦም? ንህና ካብቲአን። ጠቕላላ ክንደይ ጓል ክንደይ ወዳት እዮም ነይሮም? ክልተ ወዳት፣ ኣርባዕተ ጓላት። ሽዱሽተ እዮም። ሽዱሽተ። ጠቕላላ ሽዱሽተ እዮም። እና ኸዚ ኣነ ኣሕዋተይ ብህይወት ተሃልየን ማለት እዩ። ኣነ ምስ ጨነቐኒ በቃ ኩሉ ሰብ ምኽንያት ክብዝሕ ተሎ በቃ ብህይወት ኸ እኒአዋ ድየን ላብ ምባል እየ ኣትየ፣ ላብ ምጥርጣር እየ ኣትየ። እዚ መደብ እዚ ተኸፊቱ ምስ ረኣኽዎ ግን ንኣይ ዓብዪ ዕድል እዩ። ኣነ ምስ ፀገመይ ምስ ችግረይ ኣሕዋተይ ኣይሓበርክዎን እና ከግንየን እየ ልደሊ። ማንም የብለይ፣ ናይ የብለይ፣ ኣቦ የብለይ፣ ሓው የብለይ፣ ሓብቲ የብለይ። በቃ እንዳ ሓወይ እንዳ ሓፍተይ ኮይኑ በዓል ገዛ ይሕግዘኒ ነይሩ። ስለተሰዊኡ ኣነ በቃ ኣሕዋተይ ብህይወት ክህልዋ እየ። ከቢድ እዩ። መጀመርታ ኣይመሰለንን ነይሩ። ከምዚ ፅቡቕ ኮይነን ተማሂረን ንሳተን ብዙሕ ነገር እየን ዝብላ ነይረን። ከምዚ ከይደንስ በቃ ከምዚ ክጠፍኣስ ኣይመስለኒ ነይሩ። ምስታን ቤተይ ብዙሕ እየን ነውግዓ ነይረን። መፂና ከምዚ ንገብረልኪ ኢና፣ ከምዚ ንኾን ኢና እየን ዝብላ ነይረን። ምስ ኸዳ ግን በቃ ፀልሚትወን ሃምለሎ እዩ ኣነ በቃ ዝርድአኒ። እና ኣብ ኩሉ ዓዲ ዘለኹም ተጋሩ ከምዚ ኢሎም ብጎዲፈቻ ተዓፊኖም ዘለዉ ቆልዑ እንተስ ብጠበቓ ድዩ ብልገበርኩም ገይርኩም ተጣቢቕኩምስ በቃ ደሃይ ቤተሰቦም ክተፍልጥዎም እየ ልምሕፀነኩም። እዚ መድረኽ እዚ ብጣዕሚ እየ ዝመስግን። እዚ ብምኽፋት ዓብዪ ዕድል እዩ። እንደይ ሰብ እኒኦ እዩ ደሃይ ዝሰኣነ ናይ ቤተሰቡ፣ ናይ ውላዱ፣ ናይ ኣሕዋቱ፣ ናይ ደቁ እንደይ ስለለሎስ ብጣዕሚ ዓብዪ ዕድል እዩ። ኣይዞኺ እስከ ብዕድላ፣ ኣይዞኺ ጥንክር በሊ እሞ። ኸዚ ቆልዑት እኒኦኺ ድዮም? ወሊድኪ ዲኺ? እወ፣ ቆልዑ እኒኦኒ እዮም፣ ሰለስተ ቆልዑ። ኣነ ይሰርሕ እየ፣ ሰርሐ ደቀይ ምዃን ኣይስእንን ማለት እዩ። ደቀይ ዳሕና እዮም። ዓብዮም ድዮም ገና? እወ፣ ዳሕና እዮም፣ ዓብዮም። እቲ በኹሪ ወደይ ወዲ 17 ዓመት እዩ። እታ ሓፍተይ የዕብያቶ ሽካዕ 4 ዓመት። ካሊእ እዛ ትሕግዘኪ? እወ፣ ኖ፣ ኖ። እሳ እባ፣ እታ ሓፍተይ እሞ፣ ኣነ ሽዑ ላሃለዋ እየ ወሊደ ነይረ። እታ መናእሰይ ሰላም ትሓዝሎ ትኾኖ እያ ነይራ። ኣነ ኣሃ፣ ሰላም ቅድሚ ምኻዳ ትሓዝሎ ነይራ። ቅድሚ ምኻዳ እዩ ተወሊዱ እሱ። ካብኡ ድሓር ብድሕሪኡ ክልተ ቆልዑ ወሊደ። ሰለስተ ቆልዑ እኒኦኒ ማለት እዩ። ኣይዞኺ። ኣነ ኣሕዋተይ እንድነይ እንዳ ሓወይ እንዳ ሓፍተይ ክኾናኒ ኣብ ጎነይ ቢያንስ ዋላ እኳ ብስልኪ ደሃየን ተሰሚዐስ ይኣኽለኒ በቃ። ኣይዞኺ። ኣይዞኺ። ኣይዞኺ ብዕድላዊ። ኣይዞኺ። ኣቦኽን ኸ ከመይ ነይሩ? ማለት ኣዴኽን ጥራሕ እያ ተዕብየክን እንተ ደኣ ነይራ? ናይ ኣቦኽን ኩነታት? ናይ ኣቦይ ንበይኑ እዩ፣ ናይ ኣተነቦንም ንበይኑ እዩ ማለት እዩ። ብጣዕሚ እየ ተቸጊረ ሰዲደየን። ኣሰላም ኣቦኣ ተጎዲኡ እዩ፣ ሞይቱ እዩ። ምስ ሞተ እነን ቤታ ነይረን እኒአዋ እየን ዋላ ኸዚ ብህይወት። ካብቲ ድርጅት ምሓር ኣውፂአንኣ ብዙሕ እንግልትዕ በፂሕኒ በቃ። ፈለየን ኣውፂአንኣ ካብታ ቆልዓ ጓል ወደይ ሰዲ በልዓኽዎ በሊዓ ትነብር እያ ጓል ወደይ ተኾይና ኢለን። በቃ እሞ እሺ ፅቡቕ እንድሕር ሓጊዝኽናኒ እማ ኢለን ኣውፂአንኣ። ምስ ኣውፅኣ ግን እታ ቆልዓ ኣይጠዓመ በቃ ብጣዕሚ ከፊእዋ። ካብኡ ምስ ከፍኣ ለለ ተባኢሰን ለለ ችድ ክዲ ኢለን ኣባሪረንኣ። ምስ ኣባረርኣ ሽማግለ ሒዘ ከይደ ጠይቐየን። ኣይ ድሩእስ ኣነ እየ እምበይ ሳማእዝነ ኢላ መፅያትኒ ግዛዕ ምዛዕ ምስ በላኒ መጨረሽኡ ሰብ ገይረ ኣፈሪመ ሰዲደየን ማለት እዩ። ብክልቲአን ብሓደ ሰዲደየን። ማዕረሽ ከዓ 18 ቀበሌ ነይርዎም። ዓመት ሙሉእ ካብ ክፍለያ ዝኸኣላ ኣሎ ብቱ ክርክር እሱ እዩ። ዓመት ሙሉእ ኣዲስ ኣበባ ተቐሚጠን እየን። ዓመት ሙሉእ ኣዲስ ኣበባ ክቕመጣ ከለዋ ግን ስልኪ ትድውለለይ ነይራ። ሰንበት ሰንበት ኩሉ ግዜ እየን ስልኪ ትድውላ። በተለይ ማለት ለፍቲ በዓል ገዛ። ተስታውስዮ ዶ እዚ መቐለ፣ እዚ ኣዲስ ኣበባ ዝነበረ ድርጅት ኸ? እወ፣ እዚ ኣዲስ ኣበባ ዝነበረ ኣሃ፣ ድርጅት እዚ እዩ ወዳ? እዚኣ እያ። ካብኡ እቲ ናቱ ድርጅት መንቀሳቐሲ ያሬድ እዩ ዝበሃል ነይሩ። ኣብዚ የለ ኣሜሪካ እዩ ነይሩ ስልኪ ዝሰርሒ። እወ። ካብኡ ኣሳምነው ዝበሃል ነይሩ ሰራሕተኛ ነይሩ። ላደወልኩ እየ እዚ ደብዳቤ ክመፅእ ዝኸኣለለይ። እቲ ድርጅት ኣብዚ እዩ። ማሕበር ሕውነት ደቂ ሰብ ኣብዚ 03 እዩ። ጨርቆስ ኣከባቢ መምህር ፍቕረ እዩ ለንቀሳቕሶ ማለት እዩ። ኣነ ንፍቕረ ብዙሕ ግዜ ጠይቐዮ እየ። ብዙሕ ተመላሊሰ እየ ናብቲ ድርጅት። ግን ዓቕሚ ብምስኣነይ ሓደ ገፅ ብለይ ምምሃረይ ትምህርቲ ኣቋሪፀ ችግር የለን። ናብ ናብራ ብምእታወይ ኣሕዋተይ ከልሸን ኣይከኣልኩን። ኩሉ ሰብ ለግንየለይ ይመስለኒ፣ ኩሉ ኢልዎ ነይረ እዚ ወረቐት እዚ። ከምዚ እኒኦ ኣልሽለይ ይበሃል እናበልኩ ግን ስለ ለይሰርሕ ተገዲሱ ለልሸለይ ሰብ ለይብለኹ። እሳ ግን ተገዲሳ ኣልሻትለይ። መጀመርታ ብስልኪ ኣዋጊዓታ ፅቡቕ ኢላ ነይራ። ካብኡ እንታይ ምኾነት ሓሳባ ቀይራ። ኣይ ካብ ኢትዮጵያ እምበይ ካብዚ ኣየናግሪ ኢላ። ካብ ኢትዮጵያ ግን ዋላ ፅሒፍናላ ዋላ ኣቢልናላ ክትምልሰና ኣይከኣለት። እና እቶም ቆልዓ ኣነ ኣብ ፀገም ከም ዘለዉ እዩ። እስኪ ተሕልፍሎ መልእኽቲ ተሃልዩ ናብ መወዳእታ እናኸድና ስለ ዝኾንና እዚ መደብ እዚ ይርእይዎ ተሃልዩ ተሕልፍሎ መልእኽቲ። ዘሕልፎ መልእኽቲ ተሃልዩ ማለት እዩ። መጀመርታ ክወስድዎ እንተለዉ ድሓሪ እሱ ዋላ ናብ ምርድዳእ እንታይ ድስሙ ክኾን ይኽእል እዩ። ግን በቃ እቶም ዝወሰድዎም ቆልዑስ ቤተሰቦምስ ግዴታ በቃ ከፍልጥዎም እኒአዎ። ማለት ሃሙ ይኾን እዩ ነይሩ፣ ኣወሳስድኡ ካሊእ እዩ ነይሩ። ኣብኡ ምስ ኸዱ ግን ካሊእ እዩ ዝቕየርሉ። ኣነ ክወስድዎ እንተለዉ 6 ወርሒ ደብዳቤ ከም ዝመፀኒ፣ ድሕሪ 18 ዓመትን ናብ ዓደን መፅአን ቤተሰበን ጠይቐን ናብ ምኻድ ዕድል ከም ዘለወን፣ ለኣየ ፎቶ ኣልዒሎም ምስ ደቀይ ናዮም ፎቶ ኣልዒሎም ለኣየ ኣብ ኣልበን ገይሮም ሂቦምኒ። እዚ ተኸተለው ዝሃቡኒ ፎቶ እዩ። እዚ ማለት እዩ። እዚ ተኸተለው ዝሃቡኒ ፎቶ እዩ። እዚ ትወስድዎ እንተለዉ ዝሃቡኒ ፎቶ እዩ። እዚ ካሊእ እዚ ፎቶ እዚኣት ካብኡ ዝመፀ እዩ። ካብኡ ዝመፀ። እወ፣ ተኸተለው ትወስድዎ እንተለዉ ለኣየ ምስ ደቀይ ሙሉእ ፎርም መሊኦም ፎቶ ኣልዒሎም ወሲዶም ናያቶም ለለ ፎቶ ኣልዒሎም ኣልበን ገይሮም ሓዲጎምለይ ከይዶም። እና ኣምዚ ክኾን የብሉ እዩ። ድሕሪ ገዲም እዚ ነገር እዚ ክድገም የብሉ እዩ። ብጣዕሚ መታለሊ እዩ። በቃ ኣሻዒቱ ይመስለካ እዩ። ኸዚ ኮይኑ እንተትኾን ነይራ ኣነ ኣይምሰደድክዎን። ኣሻዒቱ ምስቲ ዝነበረ ነገራት ምስቲ ዝነበረ ኩነታት ግን ለንለ ዝሐሸ ህይወት። ለንለስ ኣነ ኣብ ቤተሰብ ስለ ዝነበርኩ ስለ ዝረኣኽዎ እቲ ህይወት ዋላ ቤተሰብ ኸዚ ንወስደን ዝበለ ቤተሰብ ነይሩ። ግን ኣብ ቤተሰብ ክኾና ኣይደለኹ ኣነ ኣሻዒቱ። በቃ ተማሂረንስ ንክመሃራ ኢሎም እዮም ዝወሰድወን። ክነምህረን፣ ንደቅና ክነምህረን ሓደ እዮም ወሊዶም። ደቅና እዮም ኢሎም እዮም ወሲዶም። ካብኡ ድሓር በቃ ተማሂረን ሞያ ክኾና እየን ኢለ እየ ኣነ ሰዲደየን። ከምዚ ኢልካ እሽካዕ ደሃየን ጥፍአን ከምዚ እሽካዕ ክኾናስ ኣይመስለኒ ነይሩና። ኣብኡ ዘለኹም ተጋሩለ ፅቡቕ ስራሕ ትሰርሕ ኣለኹም ኢኹም። ብጣዕሚ ኢና ነመስግን። ኣብ ዲያስፖራ ዘለዉ ተጋሩ ማለት እዩ። ብጣዕሚ ንስድራ ስውኣትን ብዙሕ ነገር ይገብር ኣለዉ እዮም። ኣነ ብዙሕ ግዜ ፅቡቕ ነገር እየ ዝሰምዕ፣ ፅቡቕ ነገርም ይገብሩ እዮም። ኣነ ክልተ ሰለስተ ግዜ ተሓጊዘ እየ። እና ኸዝለ በቃ እቲ ዝጠፍአ ትግራዋይ ለለውስ ተሓባቢሮምስ ሓደ መፍትሒ እዩ። ሓደ መድረኽ ፈጢሮም ኣብዚ መድረኽ ፈጢርኩሞ እኒኹም። ኣብኡ ለመድረኽ ፈጢሮምስ በቃ ትግራዋይ ምስ ቤተሰቡ ልጋነየሉ ምኽንያት ተትገብሩ እየ፣ ተትፈጥሩ እየ ልብል። እና ዘዚ እኒኦ ግን ብጣዕሚ ኢና ነመስግን። ዓብዪ ዕድል እዩ ንትግራዋይ ልዝም ብጎዲፍቻ ዝኸዱ ብለይ ፍላጥ ኣሻዒቱ ሰዓት ዓብዪ ዕድል እዩ እየ ልብል። ብዙሕ ደሃይ ጠፊእዎ፣ ብዙሕ ዝተጨነቐ። ኣነም ቢያንስ ኳስ እዛ ወረቐት ሒዘ እዛ ደብዳቤ እኒኣትኒ ሙሉእ ይገልፅ እዩ። እዚ ደብዳቤ ገዝኦም፣ ስልኪ ቁፅሮም፣ ኣድራሽኦም፣ ኩሉ ነገር ስለ ዝገልፅ በዚኣ ክግነዩ ይኽእሉ እዮም። ካሊእ ግን ምንም ነገር ዘይብሉ ብዙሕ ሰብ ነይሩ እዩ ዝሰደደ። እና ኣነ ብጣዕሚ እየ ነመስግን እዚ መድረኽ እዚ ምኽፋቱ። በቃ እንድዒ ኣነ ብጣዕሚ እየ ተሓጒሰ። በቃ ኣሕዋተይስ ደግነኽወን በቃ ብኣካል እዩ መሲሉ ተሰሚዕኒ። እና ብጣዕሚ የቐንየልና። እግዚኣብሔር መድኃኔዓለም ይሕግዝኩም። ዋጋኹም ለ እግዚኣብሔር ይክፈልኩም። እዚ ዓብዪ ስራሕ እዩ። እዚ ጅምር እዚ ከፊትኩሞ እኒኹም ስራሕ ብጣዕሚ ዓብዪ ስራሕ እዩ ማለት እዩ። ኣሜን። የቐንየልና ብዕድለዋይ። የቐንየለይ ላብ ስለ ዝመፃኺ። ቀፃሊ ምስ ኣሕዋትኺ ተጋኒኺ ንጋኒ ይግበረልና። ኣሜን። ኣይዞኺ ኣበርትዒ። እና ሰብኣይኺ ለ እግዚኣብሔር ይፅናዕኺ። ኣሜን። ታም ክብር ሳሎም እዩ ብርሃን ዝመፅኡ እሞ ኣንስኺ ለ ከፍ ኢልና ቤተሰብ ላብ ምእላሽ ኣቲና ለለና። ሳላ ጀጋኑ ደም እዩ እሞ ኣይዞኺ በርትዒ። ኣነስ ተተገንየ ንሱ ለስ ሃሪሱ ክሓድር እየ። ኣይዞኺ፣ ኣይዞኺ። ካባይ ብላዕሊ እሱ እዩ በቃ ላእተን ጭናቕ ነይሩ። ሓደራ ኢላ ለላ ሓደገቶ ኣለዉ እዩ። እሱ በቃ ካባይ ብላዕሊ ጭናቕ ነይሩ ስለናዘን ቆልዑ ማለት እዩ። ብዙሕ ፅዒሩ እዩ ክኾነሉ ይከኣል። ኩነታት ምስ ኣጋጠመ በቃ ኩሉ ህይወት ምስ ተጓሳቐለ በቃ። ኣይዞኺ፣ ኣይዞኺ ትንብዒ እስኺ ለ ንዞም ለለዉ ደቅኺ ርኣዪ፣ ንዓቶም ላርአኺ፣ እስኺ ትሓምቒ የብልኺ። ምኽንያቱም ንዓኺ እንተሪኦም ስለ እሶም ልፀንዑ ማለት እዩ። ኣይዞኺ። ሳላ ጀግና ሰብኣይኺ ኢና ኸዚ እውን ከፍ ኢልና ነወግዕ ኣለና እሞ ህይወቶም ዝኸፈሉ፣ ሳልኦም እዩ ከዓ እዚ ነገር ዝመፅኡ ዘሎ። ክብርን ሞገስን ሰማእታትና ይኹን እሞ የቐንየለይ። ናይ ብዕድላ ታሪክ ተኸታቲልና ተመሊስና ኣለና። ብዕድላ ንሓፍታ ቤቲን ሰላምን ክትእልሸና መደብና መፅያ ዘላ። ያው ቤቲን ሰላምን ከዚ ዓብየን እየን ዘለዋ። እዚ መደብ እዚ እውን ዝሪኦና ዝከታተሎ እንተሃልየ ደሃይኽን ስደዳላ፣ ሓፍትኽን ናፊቓ ትጭነቐላ ንልና ንፈቱ። ከምኡ እውን ሰላም ቤቲን ዘለወሉ ቦታ ትፈልጡ ተመልከትና ደሃይ ተደሃይና እንዳበልና ሕዚ መደብ ደሃይ ክቕፅል እዩ። ሓቢርኩምና ፅንሑ። ዝኸበርኩም ተመልከትና፣ ሕዚ እውን መደብና እንዳቐፀለ እዩ ዝርከብ። እንኳዕ ደሕና መፃእኺ። ደሕና መፃእኺ። እሺ፣ ስምኻ ልመፃእኽሉን ቦታን እስኪ ኣፋልጥና። ያው ሽመይ ኣለምፀሃይ ኣዳል ይበሃል። ልመፃእኽሉ ካብ ከተማ ውቕሮ። እሺ፣ ኣለምፀሃይ፣ ንመን ክትእልሽልና ናብ መደብና መፂእኺ? ንሰብኣይ ሓፍተይ። ሰብኣይ ሓፍትኺ? ኣዎ። እስኪ ብምንታይ ተፈላሊኹም ዝነበረ ኩነታት እስኪ ኣረድእና። ያው መነባብሮኦም ኣዲስ ኣበባ እዩ። ካብኡ እሱ ያው ኣብ ናይ ተስሓብቲ ኮይነንስ እዘን ናይ ጅቡቲ መስመር ሽፋር ኮይነ እየ ዝሰርሕ። እና ኣብዝና 2013 ናይ ዘርኢ ምፅናት ኲናት ለጋጠመ ኣብ ትግራይ ኣብ ሽዑ ግዜ ያው ናይና መንግስቲ ላብ መረበቱ ክምለስ ኣሎ። ያው ኣብ ሓምለ 25 ከባቢ ማለት እዩ፣ 2013 ካብ ጅቡቲ መስመር ፅዒኑስ ላብ ጎንደር ከባቢ ኣብ ዝኸደሉ ሰዓት ኣራጊፉ እናተመለሰ እናሃለየ ኣብ ጋሸና መድሃኔ ኣለም ዝበሃል መከላከያ ሒዞምዎ። ደዊሉ ብል ተናገሮ ማለት እዩ። እዚ ፍሉይ ሓይሊ ኣምሓራ ክኾኑ ይኽእሉ። ኦረዲ ንሱ መከላከያ ሰራዊት ኢሉ ደቂኖምልና እኒአው፣ እንድዒ ክሕዙና እዮም መስሉ ኢሉ ደዊሉ ነይሩ ላብ ገዛ ማለት እዩ፣ ላብ ኣዲስ ኣበባ። ካብኡ ኣብኡ ሓዲሩ ነቲ በዓል ዋና ለታ ኢልዎ ነይሩ። ኣራጊፉ ክምለስ ተሎ ኣብ ጋሸና መድሃኔ ኣለም እየ ልሓድር ኣለኹ ኢልዎ ነይሩ። ካብኡ ኣብኡ ሓዲሩ ንግሆ ክብገስ ንኣዲስ ኣበባ እዩ ከምዚ ኣጋጢሙ እኒአ ማለት እዩ። ድሕሪኡ እዚኣ ኢሉ ምስ ደወለ ምንም ዓይነት ደሃይ የለይ እስቲል እስካብ ሕዚ ማለት እዩ። ኣሲርዎም ክኾን ቀቲልዎም ክኾን ዝፍለጥ ነገር የለይ። ካብኡ እዚ በዓል መኪና ደዊሎም ድሕሪ ሰሙን መኪናኻ ንዓ ውሰድ ኢሎምዎ። ካብኡ መኪናኻ ንዓ ውሰድ ክብልዎ ተለዉ እሱ ሓዲርዎ እኒኦ ኣብ ጋሸና መድሃኔ ኣለም እዩ። እዛ መኪና ለለ ካብ ምንታይ እዮም ኣምፂኦምሉ ላብ ባህር ዳር፣ ጭጮሆ መድሃኔ ኣለም ገዳም ዝበሃል በረኻ ነገር ይመስለኒ። እታ መኪና ኣብኡ እያ ተረኺባ። ካብኡ ተመሊሶም ባዕሎም ፍሉይ ሓይሊ ኣምሓራ ደዊሎምለይ ኢሉ ዝወዲ ዝበዓልናይ ማለት እዩ። ስልኩ ኸ መን ሂብካ ተባሂሉ? ካብኡ ስልኪ ካበይ ኣምፂኹምዎ? ሽፌርስ ላበይ ከይዱ ኢለ ሓቲተ እየ ኢሉ። ሽፌር የግነናይ ስልኪ ለለ ብሳልሳይ ወገን ኣግኒናዮ ኣብ መኪናኻ ተለጢፉ ብል ነበረ እዮም ኢሎምኒ እዩ ልብል እሱ ዝበዓልናይ። ካብኡ ካብቱ ገዳም ጭጮሆ መድሃኔ ኣለም ዝበሃል ኣምፂኦም ንባህር ዳር ሂቦምዎ ዝበዓልናይ ማለት እዩ። ካብኡ ስቲል እስካብ ሕዚ ምንም ዓይነት ደሃይ የለይ። ተኣሲሩ ድዩ ኣይፍለጥ፣ ቀቲሎምዎ ድዮም ኣይፍለጥ። ስለዚ ያው ደቁ እኒአዎ፣ ክልተ ደቁ፣ በዓል ሓዳር እዩ ነይሩ። ያው መነባብሮ ለ ብኡ እዩ ልመሓደር ነይሩ፣ ፅቡቕ ኑሮ እዩ ነይርዎ። ይኾነ ኢሉ ቤተሰቡስ ለኣና እውን ፅቡቕ በቃ ማለት ሓላይ ሰብ እዩ ነይሩ። ምንም ምስ ፖለቲካ ልነኻኽእ ነገር የብሉ። ምስ ብሄሩ ምስ ትግራዋይ ብምዃኑ ጥራሕ ተዘይኮይኑ ሕማቕ ስራሕ ሰሪሑ እዩ እዚ ኮይኑ ትብሎ ነገር እውን የለይና። ምናልባሽ ብዙሓት ተጋሩ ኣሕዋትና እናተሳቀዩ እናተኣሰሩ ስለ ዝነበሩ ኣብ እስር ቤት ለ ንኸይህሊ ዝፈልጡ ገለ እንተሃልዮም ሞይቱ ተኮይኑ ለ ኦረዲ በቃ ናብ እግዚኣብሄር እንድዩ፣ ንሓደ ትግራዋይ ንክልተ ትግራዋይ ኢሉ ዝመፀ ነገር የለይ። ውሽጥኻ ካብ እናተሳቀኻ ትነብርስ ሓደ ግዜ ነፊስካ በኺኻ ለ ያው ኑሮኻ ትመርሐሉ ደረጃ ለ ስለ ዝኾነ ኣጋጣሚ ኮይኑ በቃ ኣብቲ ከባቢ እሱ ተጋሩ ክኾኑ ይኽእሉ፣ ካልኦት ኣካላት ክኾኑ ይኽእሉ፣ ዝረኣዩ ዝፈልጡ እንድሕር ደኣ ሃልዮም ኮይኖም ተሞይቱ እውን ሞይቱ ኣብ እስር ቤት ተሃልዩ እውን ዝፈልጡ ተልዮም ያው ክደሃዩና እየ ኣነ ሎማዓንቲ ናብዚ ፕሮግራም እዚ መፅየ ማለት እዩ። እወ፣ ኣይ ፅቡቅ ዳ ኾነ ኣለምፀሃይ። እስኪ ስሙ ብመጀመርያ ትኽክለኛ ሙሉእ ስሙ ብደንቢ፣ ድሓር ለለ ከመይ ዓይነት ቁመቱ፣ ቁመንኡ፣ ዝሰርሐሉ ድርጅት ኣበይ፣ እስቲ በቃ ፍሉጥ ዝኾነ ድርጅት ተኮይኑ ስሙ። ድሓር ለለ መጨረሻ ለለ ከዋግዕ ከሎ ዝነበረ ኩነታት፣ ድሓር ኸ ናብ ስልኩ ሞኪርክን ዶ ነይርክን? እስኪ ጠቕለል ኣቢልክን ንገርኒ። እወ፣ ኸዚ ኣጋጣሚ ሕና ኣብዚ ስለ ዝነበርና እሳተን እየን ልምኩራ ነይረን። ኩነታት ናይ ትግራይ ልሃም ዝፍለጥ ወዮ ስልኪ የነበረ። ስልኪ ለየነበረ። ካብኡ ስልኪ ንሕና ኣጋጣሚ ብዚ ብዓፋር ከባቢ ሓቂ እኒአ መስመር ናፅቢ ኣብኡ ከይድና ክንድውል ተለና ኢና እዚ ኩነታት ሰሚዕናዮ። ካብኡ እዛ ሽዒታ ምስ ደወለ ብድሕሪኡ እዚ ስልካ ኣይሰርሕ ክድውላ ተለዋ። እቲ ድርጅት ናተን መካይን ናግሊ ኮይነንስ ኣብኡ ይቁፀር እሞ ና ካምፓኒ ገለ ይህሉ እየ እንድዒ ርግጠኛ ኮንኩ። ብቻ ግን እቲ ንጉሆ ሽዑ እቲ ኩነታት ተኩሲ ና ተኩሲ ልውውጥ ነገር ነይሩ። ካብኡ ላብኣቶም ናመፁ ያው ደቂኖም እናኒአው ክሕዙና እዮም ልመስሉ ጥራሕ እዩ ኢሉ ተናጊሩ ማለት እዩ እቲ ሰዓት እሱ። ግን እንታይ ዝኾነ ዓርኩ ግን እንታይ ኢለ እየ ነይረ ይብል፣ ሕማቕ ስለለሎ እቲ ኩነታት ካብቲ ዝሓዝካዮ ኣልጋስ ከይትወፅእ ከይትንቀሳቐስ ኢሎ እየ ነይረ እየ። ካብኡ ግን ዋ እሞ እዚ ዶ ኮፍ ኢልና ክንውዕል ኮይንና ኢሎም ንግሆ ክንቀሳቐሱ ምስ በሉ እዮም ሒዞምዎም እኒኦ መስለኒ እቲ እንትንኡ። ናቲ ካይድኡ እዚ እዩ ነይሩ እምበር ከምዚ እዩ ከምዚ ይብሉና ኣለዉ ገለ ለይበለ በቃ ደቂኖምስ ኣኺቦም ሃም ዝሓዝዎም ዓይነት እዩ እቲ በሎ ማለት እዩ ተናገሮ። እና ስሙ ሃፍቶም ሃይለማርያም እዩ ዝበሃል። ቁመቱ ብጣዕሚ ነዊሕ እዩ። ቀይሕ እዩ ግን ብስራሕ እንትን ምኽንያት ንእሽተይ ድብን ኢሉ ነበረ ስለ ዝነበረ ሰዓት እሱ ያው ንውሕ ዝበለ እዩ፣ ነዊሕ እዩ ቁመቱ። ያው እዚኣ ትመስል። እስኪ ኣስታውስዮ ኣለምፀሃይ፣ ናብ ድሕሪት ክመልሰክ እሞ ምስ ሰብኣይ ሓፍትኺ እዩ። ሃመይ ዓይነት እና ፋሚሊ ግንኙነት ነይርኩም? ቤተሰብ ፈታዊ ዶ ነይሩ? ማለት ተስታውሶ ኢኻ ሰብ ብጣዕሚ ኢኻ ተስታውሶ ብብዙሕ ነገር እና ክልተ ቆልዑ ጥራሕ ድዩ ወሊዱ ኢልክኒ? እወ ክልተ ቆልዑ እየን። ያው ኣብኡ እየን ኣጋጣሚ ኮይና ኣብኡ እየን ኣብዚአን ተወሊደን ኣብ ትግራይ፣ ግን እሱ ስራሕ ላብኡ ምስ ቀየረ እዮም ከይዶም። ሓንቲ ኣጋጣሚ ያው ዓብየን እየን። ሓንቲ ክልተ ቆልዑ ወሊዳ እኒኣ ከዚ ኣጋጣሚ ኮይኑ ዋላ ደቂ 20 ገለ ዓመት፣ ሓንቲ 18 ዓመታት ከባቢ እየን እኒአዋ። እና ብጣዕሚ ፈተውቱ ደቁ ፈታዊ ሓዳሩ እዩ ነይሩ። ብስሩ ቤተሰቡ ኣድኡ ኢቭን ዋላ ንሕናስ ኣነ ንሰበይቲ ሓፍታ እየ ብርግፅ፣ ግን ዋላ ኣነ ኣዲስ ኣበባ ከይደ ልገብረለይ ኣቀባብላ ኢቭን ዋላ ልጎደለኒ ና ገዛይ ልምለአለይ ፈታዊ ቤተሰብ ፈታዊ ዓዱ እዩ ነይሩ ማለት እዩ። እና ምንም ዓይነት እንታይ እዩ እሞ ከምዚ ኢድካ እቲ ካልእ ስለየና ሰብ ልበሃል ሓቂ እኒኦ ከምኡ ዓይነት እዩ ነይሩ። ሀዚ ስለለየለ ገለ ለይኮነስ ኖርማሊ ማለት እዩ ባህርያቱ። ዋዒሉ እኳስ ኣይናገር ዋላ ኣብ ገዛ ዋላ ምስ ሰብ ማለት እዩ። ስለዚ ብጣዕሚ ማለት ቤተሰቡ ጥራሕ ወይ ቆልዕቱ ወይ ሰበይቱ ለይኮነ ናፍቆት እዚስ ወይ ከዓ እዚ ናይ ምጥፋእ ጭንቂ ኣትዩሉ እኒኦስ ኩሉ ቤተሰብ ኣሕዋቱ እኒአው እዮም ኣዲስ ኣበባ፣ ኣብዚ መቐለ እኒዋ እየን ኣሕዋቱ፣ ደቂ ሓፍቱ እኒዋ እየን። ኩሉ እዩ በቃ ላብ ስቃይ ኣትዩ እኒኦ እና ወላዲቱ እኒዋ እየን ብጣዕሚ ዓባይ ማለት እዩ። ለዛም እሰን ቅድሚኡ ክኾነ ልግበእ እንተኮይኑ እኳስ እዚ ነገር እዚ ስለዚ እሰን እውን ሰብ ዓብዪ ስቅያት እየን ለለዋ፣ ብጣዕሚ እየን ለለልፈትዮ ካብ ኩልዎም ደቁስ ኣብሊፀን እየን ንሪኦ ብስሩ ዘነድኡለ ማለት እዩ። እና እንድሕር ዝኾነ ይኹን ኦረዲ ብፀጋ ስለትቕበሎ ተሃልዩ ብርግፅ እሱ ኣብ ህይወት ኣብ ርእሲ መሬት ሃልዩ እኳ ኣነ እንድዒ ዓቕሊ እኮ እዩ ልብል እምነት የብለይ። ብቻ ግን ብዙሕ መሰናኽላት ስለለሎ እስሬት ኮይኑ ለገለለ እንድሕር ሃልዩ ኮይኑ ያው ዝፈልጡ ተገዲሶም ያው ኣብዚ ለሎ ማሕበረሰብ ተጋሩ ክንደይ ስቃይ ከም ለሕለፍና ይፍለጥ እዩ። እስቲ ለኡ ለሎ በተለይ ተጋሩ ኮይኖም እዚ ከባቢ እሱ ኣብዚ ሰዓት ሶፍቱ 25 ሓምለ 2013 ዝተፈጠረ ኩነታት ኣብቲ ናይ ጋሸና መድሃኔ ኣለም ዝፈልጥ ሰብ ተሃልዩ ወይ ኣብ እስሬት ዝፈልጥ ሰብ ተሃልዩ ኣጣይቖምስ ያው ደሃይ ንዕሩፍትኸ ብስሩ ዝበሉኽን ነገር ነይሩ ዶ ብቲ ኩነታት እሱ? ምንም በቃ ዋላ እዚ ሰብኣይ እዚ በዓልና እኮ ዋላ ደቂ ሓፍቲ ኣሕዋቱ ከይዶምዎ እዮም። እንዲያም እንታይ ልብል በቃ ኣነ ዋላ ዝኾነ ደላላታት ልተኣላልሹ ተሃልዮም ላብቲ ቦታ ሕዚ ላብኡ ክኸዱ ደልዮም ነይሮም ኢሎም ንጎንደር ከባቢ፣ ግን ስቲል እስካ ሕዚ ሕማቕ እዩ እኒኦ እዚ ኩነታት ማለት እዩ። ዋላ ዝኾነ ደላሊ ቁፀሩሉ ኮነ ዝኽፈል ክፍሊት ተሃልዩ ኣነ ክትሓባበር ይኽእል እየ። ብስሩ ሞይቱ ዋላ ተኢሎምኒ ወይ ሃምዚ ተኢሎምኒሲ ሃመይ ገይረ ይሓብአን ኣነ ልብል ነገር እዩ እሱ ሂቡ። ዋላ ናኸደይ ስቲል ይጥየቐን እዩ እሱ እዚ ወዲ ማለት፣ ምክንያቱ መናውረአን ምሕደረአን ብኡ ስለ ዝነበረ ያው ከይዱ ና ምጥያቕ እንትኑ ምንም እንታይ ሽሙ የብሉ። ብቻ ዝዓርኩ ግን እዛ ሓደ ዓርኩ ግን ከምኡ ኢሉ ኩነታት ሕማቕ ስለ ዘለስ ከይትወፅእ ኢለየ ነይረ እየ ጥራሕ ይብል እምበይ ላበ ከይዱ እንታይ ኮይኑ እዚ ኢሉ ሓበሬታ ንህበኪ ሰብስ የለይ። ከቢድ እዩ ብጣዕሚ። ብጣዕሚ። እሞ እስኪ ኣለምፀሃይ ናብ መወዳእታ መደብና ንኸድ ኣለና ስለ ዝኾንና ቀሪ እዩ ለይተናገርክዎ ትብልዮ ተሃልዩ ወይ ለለ እዚ መደብ እዚ ባዕሉ ይከታተሎ ተሃልዩ ተሕልፍዮ መልእኽቲ ተሃልዩ ዕድል ክህበኪ። ፅቡቕ፣ ያው ብመጀመርያ ያው እዚ መደብ እዚ ለኣኻትኩም እዚ ሓሲብኩም ብምኽፋትኩም ከመስግን እየ ልደሊ። ምክንያቱ ኣብ ኣዲስ ኣበባ ኢቢኤስ ከምዚ ዓይነት ፕሮግራም ይሰርሕ እዩ። ብጣዕሚ ኢኻ ኣብኡ ትሪኦ ስምዒትካ ልነክ በቃ ናሰብ ትበኪ ተሎ ትበኪ ኢኻ። ኢቭን ንስኻትኩም ለለ እዚ ናሰብ ስቃይ ክኢልኩም ተፃዊርኩም ኣብዚ ሙሉእ መዓልቲ ውዒልኩም እናቐረፅኩም ምሕላፍኩም ለ ፅቡቅ እዩ ኢለ እየ ኣነ ከመስግን ለይደሊ ቀፅሉሉ ለ ክብል ይደሊ ማለት እዩ። ካብኡ ግን ሃፍቶመይ እንድሕር ልሪኦ ኣሎ ኮይኑ ብኣካል ሃልዩ ኢለ ምንም በቃ ኣሕና ካብኡ እንደሊ ብኣካል ዝኾነ ይኹን ፈተና ይግጠሞስ ብኣካል ክንረኽቦ ደቁ፣ ኣሕዋቱ፣ በዓልቲ ገዝኡ ኣብ ናፍቆት ኣብ ስቃይ ምህላዩ ክገልፀሉ ይደሊ። ካብኡ ካልኦት ኣካላት ተሃልዮም ለ ተገዲሶም ተሓባቢሮም ለኣና ጥራሕ ለይኮነስ ልዚ ካሊእ ብዚ መደብ ናታትኩም ልሓልፍ ለለ ብለይ ሸለልትነት በቃ ተገዲሶ ሰብ ይሳቀ ኣሎ እዩ ልብል ሓሲቡስ እንትን ክገብር እኒአዎ። ኣብ መላእ ኢትዮጵያ ይኹን ኣብ መላእ ዓለም ለሎ ትግራዋይ ካብ ወለዱ ካብ ቤተሰቡ ተፈላለዩ ለሎ ከዓ ያው እቲ ናይ ቤተሰብ ስቃይ ተረዲእዎስ ስቲል እስካብ ሕዚ ኮፍ ዝበለ ተሃልዩ ቤተሰቡ ክጥይቕ ያው ብዚ ኣጋጣሚ እዚ ብዚ መደብ እዚ ለለ ክሕልፍ ይደሊ ማለት እዩ። ብጣዕሚ ብጣዕሚ ዓብዪ መልእኽቲ ከሕልፍክልና ንምፃእ ሓቂ ኸ እዚ መደብ እዚ ኩሉ ሰብ ተዋፂሑ ዝተጣፍአ ስድራ ምእንታይ ክራኸብ እና ኩሉ ትግራዋይ እጃም እዩ። እና የቐኒልና እንዳምስል ምፃኺ ቀፃሊ ሰብኣይ ሓውኺ የግኒኺ ምስ ደቁ ምስ ሰበይቱ ተጋንዩ ምስ ኣዲኡ ኣዲኡ እውን ኣለዋ ኢልክኒ ኢኺ። ኣዲኡ ለ ወላደን ክሓፍቋ ደጊመን ክሪኣ ይግበረን ሙሉእ ትምኒተ እዩ። እምበኣርከ ዝኸበርኩም ተመልከትና ናይ ኣለም ፀሃይ ታሪክ ተኸታቲልና ተመሊስና ኣለና። ኣለም ፀሃይ ንሰብኣይ ሓፍታ ዝኾነ ሃፍቶም ክትእልሸና መደብና መፅያ። ሃፍቶም ኣብ ዘለኻ ይሃሊኻ ስድራኻ ተጨኒቖም ይእልሽኻ ኣለዉ እሞ ኣለኹ በሎም እንዳበልካ ከምኡ እውን ሃፍቶም ንዘለሉ ቦታ እትፈልጡ ተመልከትና ደሃዩ ተደሃዩ እንዳበልና ናይ ሎሚ ሰሙን መደብና ነዚ ይመስል ነይሩ። ነዚ ቀረፃ እዚ ክነካይድ ከዓ እዚ ኣዳራሽ እዚ ዝፈቐደልና ሆቴል ካራሜል ብጣዕሚ ነመስግን። ቀፃሊ ሰሙን ብኻሊእ ጋሻ ክሳብ ንራኸብ ሰናይ ቀነ።